እወ፣ ልክዕ ብልክዕ እቲ ንያ ጽፉፍ ጽሩይ ድሕር ኣትዮ እሞ፣ ረብል ዓለሚን መቐየሪ ገብረሎም። ላኪን ሓደ ወዲ ሰብ ሽጋራ ሰታያ እዩ፣ ተኣሽሙ የብሉን፣ ሓሳብ የብሉን ኣብ ልቡ እኑ ኣብ ረመዳን ክቕየር። እንድሕር ሓሳብ ደይብልካ፣ ንያ እንድሕር ደይብልካ፣ ኣይክትቅየርን ኢኻ። إن الله لا يغير ما بقوم حتى يغيروا ما بأنفسهم። ኣንታ ረቢ፣ ኣነ ንያ ኣለኒ። እዛ ሽጋራ ናይ 25 ዓመት ኣነ ዝሰተኽዋ ስኒ ክገድፋስ ንያ ኣለኒ። ያ ረቢ ሓግዘኒ ኢሉ ብንያ እንድሕር ኣትይዋ ክገድፋ ይኽእል እዩ። ሓታ ኣብ ጠባየና ከማን እንድሕር ክንቅየር ኢልና ኣብ ረመዳን እንድሕር ሓሲብና፣ ረመዳን መድረሳ፣ ቤት ትምህርቲ እዩ። ዓቢ ለውጢ። ሽጋራ ዝሰቲ ነበረ ሽጋራ ክገድፍ ይኽእል እዩ። መስተ ዝሰቲ ነበረ መስተ ክገድፍ ይኽእል እዩ። ዚና ዝነበሮ ወልዕያዙ ቢላህ ድማ ክገድፎ ይኽእል እዩ። ሕማቕ ተግባር ዝገብር ዝነበረ ክገድፎ ይኽእል እዩ። እዚ በስ እንታይ ከድልዮ እዩ? ቆራጽነት የድልዮ። ከድልዮ እዩ። ቆራጽ ክኸውን። ቆራጽ ክኸውን።